ዕድመ ጸጋ እዩ። ዝበዝሕ እዋን ብፍላይ ደቂ ኣንስትዮ ዕድመአን ይሓብኣ እየን፣ ብትኽክል ኣይነግራን እየን ይበሃል። በቲ ኮይኑ በቲ ግን ዕድመ ጸጋ እዩ። ነዊሕ ዕድመ ክትጸንሕ፣ ደቅኻ ደቂ ደቅኻ ክትርኢ፣ ህይወት ከተስተማቕራ ክትክእል ብሓቂ ዕድለኛ ኢኻ። ወዮ እኳ ዕድሜኻ የንውሓዮ ተባሂልካ ትምረቕ። ንሎሚ መደብ ቆላሕታ ናይ ዕድመ በዓልቲ ጸጋ ኣደ ሒዛልና ክትቀርብ እያ። ናብታ መደብ ከስግረኩም። ጸጋ ወኒንካዮ ትውለድ ነገር ዶ ይኸውን? ማለት ካብ ማህጸን እኖኻ ዶ ይኸውን ንቕሉ? ጸጋ ካበይ ይዋሕዙ? ጸጋ ትዕድልቲ ድዩ ዕጫ? መቸም እዛ እንውንና ህይወት ሕጂ ኣባናን ምሳናን እንከላ ናይ ባዕላ ናይ ህይወት ሕግታት ስለ ዘለዋ ብሕግታታ ክንከይድ ደራኺ ናይ ህይወት ሕግታት ኣሎ። ምንጪ ውሽጣዊ ሓጎስ ከኣ ካብዚ እዩ ዝነቅል። ንሕግታት ህይወት ምምላእ። ሓደ ካብ ሕግታት ህይወት ፍቕሪ፣ እምነት፣ ተስፋ ዝኣመሰሉ እዮም። ፈቃር፣ እሙን፣ ትስፉው ምዃን ማለት እዩ። ጌጋ ደኣ ይኽልኣልና እምበር፣ ጸጋ ኣብ ዓንኬል እዚ ዘላ ትመስል። ፈቃር፣ እሙን፣ ትስፉው ምዃን ማለት እምበኣር፣ ወናኒ ናይዞም ዝተገልጹ ጸጋታት ኢኻ ማለት እዩ። ስለ ዝኾነ፣ ብህይወት ናይ ምቕጻል ዕድላትካ ይዕምብብ ማለት እዩ። ኣብ ዓለም ትነብር ማለት ግን ኣይኮነን። ነዊሕ ግና ትጸንሕ። ነዊሕ ካብ ምጽናሕ ዝዓቢ ነገር ድማ ስለ ዘየለ፣ ኣብ ህይወት ነዊሕ ዕድመ ተባሃጊ እዩ። ከም ዝፍለጥ፣ ኣብ ህይወት ብዙሓት ዘይተመለሱ ሕቶታት ኣለዉ። ንሰብ ጸጋ ዕድመ ግና ሕቶታት የብሎምን። ሕቶታቶም ኣብ ውሽጢ መዋእል ዕድሚኦም ስለ ዘንብብዎ፣ ከመይ ንዝብል ጸኒሕና ክንምለሶ ኢና። ብዝኾነ፣ የቐንየናን የቐኒኹምን እሞ፣ ናብ ቀንዲ ትኹረት መደብና ከነስግረኩም። መሳትኹም ኣለዉ ዶ? የለን። የለን። ካብ ሰብኣይ ይኹን ካብ ሰበይቲ? ከይዶም። ከይዶ ዓድና። ከይዶም። ዋላ ሓደ የለን ኣብ ዓዲ? የለን። ልክዕ 115 ምስ ዘቑጸራ ኣደ ኢና ክነላልየኩም። ኣደይ ህይወት ወልደሃይማኖት ይበሃላ። ከምዚ ትዕዘብዎ ዘለኹም ኣደይ ኢታ ህይወት ምስ ደቀንን ደቂ ደቀንን ብሓባር ኮይነን እየን ዕለተ ልደተን ዘብዕላ ዘለዋ። ነዚ ኢና ጸጋ ትዕድልቲ ድዩ ዕጫ ብምባል ብሓውሲ ሕቶ ጽሑፍና ጀመርና። መልሱ ንለባማትን ንጽጉባት ጸጋን ጽጉዋትን ገዲፍናዮ ኣለና። ሕጂ ግን ናብ ወግዒ ኣደይ ኢታ ህይወትን ጽምብለንን። ሓጎስ ይሃብካ ሃብቶም። ናይ ኣደይ ዝዝከረኒ፣ ንሕና ንኣሽቱ ከለና ዓድና ካብዚ 30 ኪሎ ሜተር ብሓደ ኢዳ እንቋቑሖ ብሓደ ኢዳ ጸባ ሒዛ ንደቂ ወደይ ኢላ ብእግራ ተጓዒዛ ክትመጽእ እሞ ኩልና መዕበዕ እዚኣ ምንኣሰይ ምንኣሳ ምንኣሳ ምስኣ ኢና ንሓድር ኢልና ክንበኣስ ንሳ ከይዕረፈት እያ ትሓድር ነይራ። ኩልና ብርእሳ ብእግራ ተጸቓቒጥና ንሓድር። እዚ ናይ ንእስነተይ ናይ ንእሽተይ ከለኹ ኣይርስዓን። ኩሉ ግዜ ክትመጽእ ከላ ኣብ ሕቖኣ ዕፉን ገይራ በዚኣ እንቋቑሖ በዚኣ ጸባ ንደቂ ወዲ 30 ብእግራ፣ ኣውቶቡስ ኣይነበረን ኣብቲ ግዜ እቲ። ካብኡ ሓንቶም ተወልዱ፣ ወይስ ተኽላይ ተወልዱ፣ ምላሽ ጓለይ ተወልዱ፣ ፈቓዱ ተወልዱ። ካብኡ ብኦም መሰል ፈቓዱ ክምለስ ከሎ ኣቦ መሊሱ። እንግሊሽ ክኣቱ ከሎ እዩ ኣቦ መሊሱ። ንሶም ምስ መጹ፣ ቀነዝማች ሓጎስ መኻንዮመ ከምዚ ናትኩም ግሩም ወተሃደር እዮም እሞ፣ ተሳውርኻ እዮም። ሓሪሾም ኣብልዑና። ኣበይ ብላታ ገርኪኤል ሓሪሹ ኣብልዓና። ምስ ሞተ ስራሕ። ኣነ ኸዓ እቑፍር፣ እዓጽድ፣ እጽሂ። ጸናሕኩ፣ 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 ጸናሕኩ። ቀሺ ተኽላይ ንዓንደኛ ነገርኮ እኮ። ወዓንዶ ኣነ ቆብዐይ ገይረ ኮፍ ክብል እየ መሳኽስያ ኢለ መሳኽስያ ከይዱ ኣባ ባሕሳ ንገሩለይ። ጃዕብዝጊ ንገሩለይ። ንግር ተበልዎ መርሓባ ብለኪ ኢሉ ኣስኬማ ሃበኒ። ሽዑ ኮፍ ኢለ መሳኽስያ ብዛዕባ ሕጂ ካብኡ መሳኽስያን ክሳለም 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 መሳኽስያን እዚኣ ክብል እዞም ካህናት እዚኣ ክብል እዚኣ ነዊሕ ዕድመ ነዊሕ ጉዕዞ ኣብ ህይወት እዩ። ኣብ ሓደ መዓልቲ እኳ ብዙሕ ነገር ትርእስ፣ እዞም 250 ዓመታት ኣቑጺሮም ገና ብህይወት እንሪኦም ዘለና ሰብ ጸጋ ዕድመ ወለዲ ኸ ደኣ ክንደይ ነገር እዮም ሪኦምን ሰሚዖምን? እንታይ ኮን የዘንትውልና ይኾኑ ምባል ቀንዲ ህንጡይነትና እዩ። ኣብ ተዘክሮኹም እንታይ ተውግዑና ኢልና እንተሓቲትናዮም ምናልባት መልሶም ክንደይ ክንብሎ ዝብል እዩ። ንዝክሮ ነገር የለን ማለት ግን ኣይኮነን እቲ መልሲ። ክንደይ ክንብሎ ከም ዘለዎ ክንደይ ኢልካ ክቑጸር ማለት እዩ ዘስምዕ። ኣብ ውሽጦም ግን ትዝ ዝብሎም ጥራሕ ዘይኮነ ተቐዲሑ ዘይውዳእ ዝኽርታት ኣለዎም። ግዜን ምቹእ ሃዋህውን ፈጢርካ ምኽሳቦም ግን ኣገዳሲ እዩ። ኣቦይ ካብ ወርሒ ሰብ ንዓዲ ሓንስ ኣወስንቲ ጠስሚ፣ ኣወስንቲ መዓር፣ ሓደ ኣድጊ ጥሽ፣ ሓደ ኣድጊ ዕንጨይቲ፣ ነዚአን ሒዙለይ መጺኡ። ስድራይ ብሩኻት እዮም ዝነበሩ። እሕሞይ ብሩኻት። ሓቀይ ኣቦይ ወላዲ ከኣ ነይሩ ከኣ ብሩኽ፣ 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 ብሩኽ ሓሪሹ በሊዓና። እንታይ እሞ ክብለኩም እየ፣ ሳላኹም ክሳዕ ሎሚ ጸኒሐ። ሓቂ። ምኽንያቱ እቲ ናይ ኣደይ ናይ ዓባየይ ጀን ኩሎም ተኸታቲሎም ንፈልጦም ኢና፣ ኩሎም ዝሞቱ ኣለዉ፣ ምንኣሳ እውን ኣለዉ። እቲ ምናልባት ናይቲ ናይ ወለዶ ክኸውን ይኽእል፣ ግን ሓቂ ልክዕ ካብዚኣ ክንከይድ ከለና ፕሮሚስ እንዳገበርና ኣደይ ንዓመታት ትጸንሓና ክንመጽእ ኢና። ምስ ኣሕዋተይ እውን ክንደዋወል ከለና እንተጸኒሓ ንኺድ፣ እዛ ዓመት እዚኣ ጥራይ ዋላ ሓንሳእ ክንሪኣ፣ ምሽ ኣለካ? ኩሉ ግዜ እሳ ኸኣ ሃረር ኢላ ትጽበየና። እዚ ዓቢ ሓጎስ ዝህበና። ሕጂ እዚ 2 ዓመት ደኺማ እምበር ለውጥስ ኣይንርእየላን ኢና ኔርና። ብእግራ ትኸይድ፣ እቲ ናታ ሜሞሪ ምሉእ ክሳብ ሕጂ እውን ምሉእ እዩ። ግን ቅድሚ ሕጂ ኩሉ ኣጸቢቑ ምሉእ፣ ኩሉ ተዘንትወልና፣ ትገብሮ ነበረት፣ ከዓ ትዓቢ ከላ ንደቃ ከመይ ገይራ፣ ሰብኣያ ብንእሽቶኣ ስለ ዝሞተ እዚ ኩሉ ተዘንትወልና ነይራ። ንደቀይ ከምዚ ገይረ ኣዕብየዮም፣ ደቀይ ከምዚኦም ነይሮም፣ ናይ መሓዙታ ኣለዋ ፈለስቲ ነይረን፣ ኩሉ ተዕልለና። ትዕግስቲ ተፈጢራ። ንዓና ኣዴና ብጸሎተን ንኣቱ፣ ንወፍር፣ ንበልዕ፣ ንሰቲ፣ ንኸብር። ሕጂ እንተኾይኑ ከኣ ስጋዕ ሕጂ ናተን ጸሎት ክኸዳልና እውን ኣይንደልን ኢና። ክንደይ ክጸንሓ ትጽበየን ኣለኻ? እሱ ፍቃድ ኣምላኽ እንድዩ። ናትክን ደኣ? ናተይሲ ኣነ ደኣ ንዘለኣለም ወላዲ ዶ ጽገብ እዩ? ንዘለኣለም ክነብራ ደሊ። ግን ኣይንበርን ስለ ዝኾነ እሰን ከዓ ክዓርፋ እንድየን ግዲ እየን ደልያ። ሓደ ካብቲ ዝኸበረ ዝበሃል ባህሊ ሕብረተሰብና ተመስገን ምባልን ብዘለካ ዕጉብ ኮንካ ምንባርን ዘይምስሳዕን እዩ። ተመስገን ንባዕላ ጸጋ እያ። ተመስገን ማለት ህይወት ንዝሃበትካ ጉንዖ ይውሓድ ይብዛሕ ኣወንታዊ ምላሽ ምሃብ ማለት እዩ። ህይወት ንዝሃበትካ ጉንዖ ኣወንታዊ ምላሽ ምሃብ ማለት ከኣ ተመስገን ማለት እዩ። ኣብ ተመስገን ምንባር ማለት ከኣ ኣብቲ ልክዕ ደረት ናይ ህይወት ብልክዕ ምንባር ማለት እዩ። ነዚ ኢና ኣቐድም ኣቢልና ሰብ ጸጋ ዕድመ ኣብ ህይወት ሕቶታት የብሎምን ዝበልና። እቲ ኸመይሲ ኣብ ህይወት ንዘሎ ዘይተመለሰ ሕቶታት ብምሉኡ ብተመስገን ተመሊሱሎም እዩ። ተመስገን እንተሎ ኣብ ህይወት ሕቶ የለን። ኣደ ኢታይ ህይወት እምበኣር ናይዚ ርጉጽ ኣብነት እየን። ክትጸንሓ ትምነያ ብሕጂ? ሕጂ ዋይ ኣኽለኒ። ዝርኤኽዎ ይውሓደ፣ ዝበላዕክዎ ይውሓደ። ኣብ ዕድመ ነዊሕ ምስ ተጓዕዘ ሰብ ምዕላል ንባዕሉ ዕድል እዩ። ካብ ጥቕኡ ርሓቕ ኣይመጸካን እዩ። መመሊስካ ትጥምቶ እሞ ኣይትጸግቦን። ንስኻ ሓንሳብ ክጸንሕ ተጻልብ፣ ንሱ ድማ ክፋኖ ናብ ካልእ ዓለም ክሰግር ፈነው ኣይጠልብ። ኣደ ኢታይ ህይወት ካብ ኢደን ዘይትፍለ መቑጸርያ ኣላተን። ምስኣ እየን ዝዛረባ። ወርትግ የጻልታ። ደጊምስ ይኣክል እዩ ግን ጸሎት። ንሕናን ውሽጥናን ከኣ ኣይፋሉን። ጽንሓልና ደኣ ይኸውን እቲ ባህጊ። ሰብ ጸጋ ዕድመ ወለዲ ኣይጽገቡን ስለ ዝኾኑ። ንሕና ዝኾነ ሽግር ከጋጥመና ከሎ ጸሎት ኣደይታይ ኣሕውዩና ወይ ጸሎት ኣደይታይ ሓጊዙና። መጀመርያ ድሕሪ እግዚኣብሔር ንዓ ኢና ንዝክር። ውይ ኣደይተይ ጸኒሓ ሓንቲ ንኸውን ኢና ከምዚ እውን ኣሎ ኣብ ምሻለካ ብስምዒት ትገብሮ። ኣደይሲ ክትጸንሕ ሲ ደስ ይብለና። እቲ ናታ ክስታይ ንሪኦ ኣለና። ምኽንያቱ ኣብቲ ዘለናዮ ዓዲ ኣብ 80 ከይበጽሑ ብኣልዛይመርን ብኻልእ ዲሜንሻን ክጥቅዑ፣ ንሳ ግን ሙሉእ ሓንጎላን ምስ ሙሉእ ጥዕናን ብጣዕሚ እቲ ህይወታ ሲ ተስተማቕሮ ኣላ ንብል ዋላ ከምዚ ኢላ ከላ። ሓጎስ ወሰን የብሉን። ግን ወላዲ እውን ኣይምነን እዩ። ናይ ብሓቂ ምስ ዘላቶ ዕድመ ካብ ሕጂ ነጀው እንዳቐነሰት ደኣ እምበር እንዳወሰኸት ክትነብር ስለ ዘይትኽእል ወላዲ ከምዚ ኢልካ ኣይትምነየሉን ኢኻ። ግን እግዚኣብሔር ኣብዚ ኩሉ ደቃን ደቂ ደቃን ዘብጽሓ ንዓና ከማን የሐጉስና ስለ ዘሎ ብጣዕሚ ኣምላኽ ጽቡቕ ከይተባላሸወት ርዳእያ ኢና ንብል እምበር ወላዲ ኣይምኖን እዩ። ብጠቕላላ ከም ወላዲ ከም ብሕልፊ እውን ከም ናህና ናይ ገዛእ ነፍስና ጽቡቕ ጌራ ትርእየናን ትምርቐናን ስለ ዝኾነት ክንመንዋ ኣይንኽእልን ኢና። ዋ ተጎድኣ ሕጂ 2 ዓመት ኣይገበረን። ንሳ ከማን ምስ ወደቐት ላም ክትወግኣ ደልያ ሲ ካብታ ላም ክትሃድም ክትብል ወዲቓ ደኣያ እምበሪ ፈጺማ 2 ዓመት ከማን ኣይገበረን እምበር ገዛ ክትኹስር እንዳልክ ትኹስር ነቲ ደንበ ዒባ ክትጉድጉድ ዝኾነ እቲ ገፈፋ ገፊፋ ሪኢኻ ሓዊ ዝኸውን ክተቕርብ ዕርፍቲ የብላን። ሕደግዮ ኢለ ቋይ ቋይ ኮፍ ኢለ ከታ ኮነ እንታ ወደይ ባዕለይ እየ ዝጉድጉዶ። ዋ እዘን ንኣሽቱ ዘይጉድጉዶ ኣይከውንን እዩ ኢላ ባዕላ እያ ትገብር። ሕጂ እታ ላም ትንዕ ምስ በለታ ወዲቓ ብኣ ገይራ ሕጂ 2 ዓመታ ኮይኑ። 2 ዓመታ ኮይኑ ክሳዕ ሕጂ ባዕላ ትትስእ ኣይትኸይድን እምበር ባዕላ ትትስእ ባዕላ ትድቅስ ባዕላ ተንጽፍ ብኾፋ ከምዚኣ ኢላ ከላ መንጸፋ ባዕላ ትውንን። ኣደይ ኢታይ ህይወት ካብዚ ንኔው ኣብ ትሕቲ ውላደን ክናበያ ስለ ዘለወን እየን ናይ ቦታ ምቅይያር ብምግባር ናብ ከተማ መጽየን እምበር፣ ሕሉፍ ህይወተን ከዘንትዋ ከለዋስ በበይኑ ዕድመ ግርዝውናኣን ምስ ዓዲ ዝተተሓሓዘ እዩ። ፈለማ ዕድሜአን ብጉስነት እዩ ፈሊሙ። ኣብ ጉስነት ነዊሕ ኣይጸንሓን ተመርዕየን። ተመርዕየን ከኣ ሓዳረን ቀጺለን። ኣብ መቐርካ ኣብ ዓዲ ወርሒ ሰብ ምዃኑ እዩ። ወርግርዎ። እወ። ለምለም እንድሕር መጸስ። እወ። ወርግርዎ። ወርግርዎ። ጥይት ከይጸንሖ፣ ጠመንጃ ከይጸንሖ፣ ወርግርዎ ኢሉ እንግሊዝ። ደሓር ክልተ ምጸእ ኢሎምና። ዓንዶም ከኣ ሓሚሙ ኣብቲ ገዛና ሓዲገዮ እየ። ኣነ ከኣ ኣብቲ ሓደ ገዛ መጺአ። ደሓር ለምለም ከኣ ምሳይ ምጽእ ኢላ። ምጽእ ኢሉ እትው ኢሉስ፣ እታ ሳንዱቕ ከኣ ኣብዚኣ ክዳውንቲ ዝመልአት ኣላ። ኣብታ ንእደይ፣ ኣብታ ትረኣሰይ ኣብዚኣ ኣላ። ምጽእ ኢሉ ለምለም ከኣ የርድእ ኢላ። ኣብታ ንእደይ ሸርሙጣ፣ ሸርሙጣ እብለኪ። ኖ፣ ኖ፣ ሰይቲ ሓላል እያ፣ ሰይቲ ሓላል እያ፣ ሰይቲ ሓላል እያ። ኣልኮ። እወ። ለምለም ከኣ ኣደ ሱቕ በሊ፣ ንዓይ ኣይትሕደግ። የነ ጓለይ። ነዛ ሳንዱቅ ክፍት ኢሉ ክንዚኣ ሰውን መስትያት ነይራ ካብቲ ርብሎ ዝኣተስ ሒዝዋ። ካልእ ከ ካልእ እንታይ ገይሩ? እዚ ስታት፣ እዚ እንታይ፣ ኣቲ እዚ ሓዊ ዝኸውን እንታይ ሽሙ? ሳሙና፣ ክርቢት። ክርቢት፣ ባኮ ክርቢት፣ ኣብኣ ጽንሕ እንተለቶ፣ ሒዝዋ። ሓዲግዎ፣ ሰይቲ ሓላል ኣይትቕረባ ኢለዮ። እወ። ንሳኻ ኣደ ኢላ ሳብሳኒ ልቢ ኢላ ትሕቁፍ። ነቦይ ቅድሚ መን ሓጎስ እንተነገርዎ ደሓር፣ እንታይ ወሲድካ? እንታይ ወሲድካ? ኢልዎ። እታ መስትያት ተመሊሳ። እቲኤን ኣይነገርናያን። ባኮ ሽምዓ፣ ባኮ ክርቢት ወሲድዋ።